ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ኣብ ሃገር ሆላንድ ዘጋጠመ ናዕቢ ኤርትራውያን ብዝምልከት ዘሎ ሓድሽ ምዕባለታት፣ ኤርትራዊ ኣትሌት ግርማይ ገብረስላሴ ኣብ ኦሎምፒክ ዘሳትፎ ደረጃ ምሓዙን ኤርትራውያን ተቐዳደምቲ ብሽክለታ ኣብ ሩዋንዳ ኣመዝጊቦሞ ዘለዉ ዓወትን፣ ኣብይ ኣሕመድ ከም መራሒ ኣባል ብሪክስ ዝኾነት ኢትዮጵያ ናብ ሩስያ ክበጽሕ ትጽቢት ከም ዘሎ ምሕባሩን፣ ጌታቸው ረዳ ምስ ልኡኽ ኣሜሪካ ዝገበሮ ርክብን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዝሓለፉ ቀረባ ኣዋርሕ ካብ ዓበይቲ ውድድራት ጉያ ዓለምና በኺሩ ዝጸንሐ ኤርትራዊ ኦሎምፒካዊ ኣትሌት ግርማይ ገብረስላሴ ብሰንበት ኣብ እስጳኛ ሴቪያ ኣብ ዝተኻየደ ማራቶን ውድድሩ ብ2 ሰዓትን 6 ደቂቕን 48 ካልኢትን ሻድሻይ ኮይኑ ብምዝዛሙ ኣብቲ ኣብ 2025 ኣብ ፓሪስ ፈረንሳ ኣብ ዝካየድ ውድድር ኦሎምፒክ ዘሳትፎ ዓወት ጨቢጡ። እዚ ናይ 2015 ናይ ዓለምና ሻምፒዮን ዝነበረ ግርማይ ገብረስላሴ ኣብቲ ውድድር ናይ ቀደም ብቕዓቱ ዝተመለሰ እንክመስል ብሉጽ ብቕዓት ዘርኣየ ኮይኑ፣ ካብቲ ነቲ ውድድር ዝተዓወተሉ ኢትዮጵያዊ ደረሳ ገለታ ኡልፉፋ ድማ ብ3 ደቓይቕን 22 ካልኢትን ድሒሩ እዩ መዛዘሚ ሕንጻጽ ዝረገጸ። እዚ ከምዚ ኢሉ እንከሎ ድማ ኣብ ቀዳማይ መድረኽ ዙር ሩዋንዳ ኤርትራውያን ተቐዳደምቲ መርሃዊ ቅዱስን ኣኽሊሉ ኣረፋይነን ብሉጽ ብቕዓት ድሕሪ ምምዝጋቦም ኣብቲ ቀዳማይ መድረኽ ካብ ኣፍሪቃውያን ተወዳደርቲ መርሃዊ ቅዱስ ዝበለጸ ተባሂሉ ክጽዋዕ እንከሎ ኣኽሊሉ ኣረፋይነ ድማ ዝነኣሰ ኣፍሪቃዊ ተቐዳዳማይ ዝብል ክብሪ ረኺቡ ኣሎ። ቀዳማይ ሚኒስተር ናይታ ካብ ዝሓለፈ ወርሒ ጥሪ ሙሉእ ብምሉእ ኣባል ብሪክስ ዝኾነት ኢትዮጵያ ዝኾነ ኣብይ ኣሕመድ ኣብ ዝመጽእ ዘሎ ክረማት ኣብ ወርሒ 10 ኣብ ሩስያ ኣብ ዝካየድ ዋዕላ ብሪክስ ክሳተፍ ሩስያ ትጽቢት ከም ዘለዋ ታስ እትበሃል ሩስያዊት ማዕከን ጸብጺባ። ኣምባሳደር ሩስያ ኣብ ኢትዮጵያ ኤቭጌኒ ትረኪን ብዛዕባ እዚ ኣመልኪቱ ኣብ ዝሃቦ መግለጺ፣ ኣብይ ኣሕመድ ኣብቲ ዋዕላ ብኣካል ክሳተፍ ትጽቢት ከም ዘሎ ክገልጽ እንከሎ፣ ቅርጺ ዋዕላ ብሪክስ ብቐንዱ ቀዳማይ ሚኒስተር ናይታ ሕጂ ሙሉእ ኣባል ናይቲ ማሕበር ኮይና ዘላ ኢትዮጵያ ሓዊሱ ላዕለዎት ሰበ ስልጣን እተን ኣባላት ሃገራት ዝሳተፍዎ እዩ። ከምዚ ዓይነት ምብጻሕ ክካየድ ድማ ተስፋ ኣለና ክብል እዩ ተዛሪቡ። ኢትዮጵያ ካብ ዝሓለፈ ወርሒ ጥሪ ዕለት 1 ጀሚራ ሙሉእ ኣባል ብሪክስ ክትከውን ዝበቕዐት ኮይና፣ ጉጅለ ብሪክስ ከኣ ወርሒ ነሓሰ 2023 ኣብ ደቡብ ኣፍሪቃ ኣብ ጆሃንስበርግ ኣብ ዝገበሮ ዋዕላ ኢትዮጵያ ኣባል ክትከውን ዕላዊ ዕድመ ኣቕሪቡ ነይሩ እዩ። ኣብ ኢትዮጵያ ዕላዊ ምብጻሕ ዘካይድ ዘሎ ብተሓጋጋዚት ሚኒስትሪ ወጻኢ ጉዳያት ኣሜሪካ ኣብ ጉዳያት ኣፍሪቃ ዝኾነት ሞሊፊ ዝምራሕ ልኡኽ ጉጅለ ኣሜሪካ ምስ ግዝያዊ ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ተራኺቡ ከም ዘተየ ተሓቢሩ። ኣብ ሚኒስትሪ ወጻኢ ጉዳያት ሕቡራት መንግስታት ኣሜሪካ ቤት ጽሕፈት ጉዳያት ኣፍሪቃ ብዛዕባ እቲ ርክብ ኣመልኪቱ ዘርጊሕዎ ኣብ ዘሎ ሓበሬታ፣ ሃገራዊ ኮሚሽን ዕርቂ ምስ ለገስቲ ኣካላት ኣብ ምፍታሕ ኣጽዋርን ዳግመ ውህደትን ዘተኣናገዶ ኣኼባ ስዒቡ፣ ልኡኽ ጉጅለ ኣሜሪካ ምስ ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ኣብ ኣተገባብራ ስምምዕ ፕሪቶርያ ዝያዳ ምዕባለታት ኣብ ምምዝጋብ ብዝምልከት ከም ዘተየ ክገልጽ እንከሎ፣ ኣሜሪካ ንኹሎም ኢትዮጵያውያን ዘላቒ ሰላም ክህሉ ክትድግፍ ምዃና ድማ ቃል ከም ዝኣተዉ ገሊጹ ኣሎ። ጌታቸው ረዳ ብወገኑ ብናቱ ዕላዊ ገጽ ዘርጊሕዎ ኣብ ዘሎ ጽሑፍ፣ ምስ ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ኣምባሳደር ማይክ ሃመር፣ ምስ ተሓጋጋዚት ሚኒስትሪ ወጻኢ ጉዳያት ኣሜሪካ ኣብ ጉዳያት ኣፍሪቃ ሞሊፊ፣ ምስ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ኣብ ኣዲስ ኣበባ ከም ዝተራኸበ ክገልጽ እንከሎ፣ ኣብ ኢትዮጵያን ዞባናን ዘላቒ ሰላም ንምርግጋጽ ኣብ እንገብሮ ጻዕሪ ስምምዕ ፕሪቶርያ ብዝተኻእለ መጠን ብምሉእ ኣተገባብራ ክነቀላጥፎ ከም ዘለና ቀንዲ ትኹረት ዘተና እዩ ነይሩ። ንነባሪ ሰላምን ምስ መንግስቲ ኣሜሪካ ከምኡውን ካልኦት መዳርግቲ ኣካላት ህዝብና ዝገጥሞ ዘሎ ብድሆታት ሙሉእ ብምሉእ ኣብ ምፍታሕ ብቐረባ ንምስራሕ ተወፋይነትና ደጊመ ኣረጋጊጸ ኣለኹ ኢሉ። ትማሊ ኣብ ሃገረ ሆላንድ ከተማ ዘሄግ ኣብ መንጎ ክልተ ተቐናቐንቲ ኤርትራውያን ጉጅለታት ናዕቢ ተላዒሉ ዝብል መግለጺ ብፖሊስ ድሕሪ ምውጽኡ፣ ከምኡውን ምስሊ እቲ ዘጋጠመ ኣብ ማዕከናት ዜና ድሕሪ ምዝርግሑ፣ እቲ ብትቨይደ ካመር ዝፍለጥ ፓርላማ ሃገረ ሆላንድ ኣብቲ ጉዳይ መርመራ ክገብር ዝበዝሑ ኣባላት እቲ ፓርላማ ድልየት ከም ዘለዎም ተገሊጹ። ብመሰረት ሓንቲ ፍልጥቲ ኣደይ እትበሃል ሆላንዳዊት ማዕከን ዘርጊሓቶ ዘላ ጸብጻብ ድማ፣ ኣብ ቀረባ እዋን ዝተመስረተን ኣብ ዝሓለፈ ምርጫ ድማ ብሉጽ ውጽኢት ዘመዝገበን ብፒተር ኦምዚኽት ዝበሃል ፖለቲከኛ ዝምራሕ NSC ዝበሃል ሰልፊ ብዛዕባ እቲ ዘጋጠመ ኣመልኪቱ፣ ፈጻሚ ናይቲ ናዕቢ ዝኾነ ጉጅለ ክእገድ ይኽእል ድዩ ኣይክእልን እቲ ጉዳይ ክረአ ጻውዒት ከም ዘቕረበ ክትገልጽ እንከላ፣ ክሳብ ዝሓለፈ ምርጫ ዝካየድ ኣብ ባይቶ እታ ሃገር ዝበዝሐ ወናብር ዝነበሮን ቀዳማይ ሚኒስተር ማርክ ሩተ ኣባሉ ዝኾነን ፈይፈይደይ ዝበሃል ሰልፍን ካልእ ሰይደይኣ ዝበሃል ሰልፍን ድማ ንብርጌድ ንሓመዱ ብሽም ብምጥቃስ ንጥፈታቱ ክምርምሩን ኣድላይ እንተኾይኑ ድማ ጣልቃ ክኣትዉ ድልየት ከም ዘለዎምን ገሊጻ። ካልእ በይ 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 ዝበሃል ዝበሃል ኣብ ዝሓለፈ ቀረባ እዋን ንመሰል ሓረስቶት ክጣበቕ ዝተመስረተን ኣብ ዝሓለፈ ምርጫ እውን ደሓን ዝኾነ ውፅኢት ዘመዝገበ ፖለቲካዊ ሰልፊ ድማ ምስ መራሕቲ ናይቲ ምንቅስቓስ ክዛረብ ድልየት ከም ዘለዎ ክገልጽ እንከሎ፣ ፔይፌይፌይ ተባሂሉ ዝፍለጥ ጸረ ስደተኛታት መርገጺ ዘለዎን ኣብ ዝሓለፈ ምርጫ ዝተዓወተን ብኸርቲ ቪልደርስ ዝምራሕን ሰልፊ ድማ ኩሎም ጎንፂ ዝፈጸሙ ኣባላት ኣብ ትሕቲ ቀይዲ ኣትዮም ካብቲ ሃገር ክስጎጉ ኣለዎም ዝብል መርገጺ ሒዙ ከም ዘሎ እያ እዛ ማዕከን ጽሒፋ ትርከብ። ክሳብ ዝሓለፈ ምርጫ ኣብ ባይቶ እታ ሃገር ዝለዓለ ወናብር ሒዙ ዝነበረ ፌፌይደይ ዝበሃል ሰልፊ ኣባሉ ዝኾነ ቤንቴ ቤከር ድማ ኣብ ዝሃቦ መግለጺ፣ ኣብቲ ትቨይደ ካመር ብዝብል ሽም ዝፍለጥ ባይቶ ሆላንድ ዘለዉ ተወከልቲ ህዝቢ ናይ ኤርትራውያን ግጭት ኣብ መሬት ሆላንድ ምክያዱ ከይቅጽል ስግኣት ከም ዘለዎም ክገልጽ እንከሎ፣ ኣብ ማሕበረሰብ ኤርትራውያን ወጥሪ ብኩሉ ሸነኻት ክለዓል ኢና እንርኢ ዘለና እውን ኢሉ። ንሱ ቀጺሉ፣ መንግስቲ ንንጥፈታት ብርጌድ ንሓመዱ መርሚሩ ኣድላይ እንተኾይኑ ድማ ኣብዚ ውዳበ ጣልቃ ክኣቱ ጽቡቕ እዩ፣ ግን ካብቲ ኣብ ኤርትራ ዘሎ ስርዓት ዝመጽእ ጽልዋ እውን ክንርስዕ የብልናን ክብል እዩ መግለጺ ዝሃበ። እዚ ኣባል ሰልፊ ፌፌደይ ዝኾነ ቤንት ቤከር ወሲኹ፣ ናይቲ ኣብ ኤርትራ ዘሎ መሪሕነት ጽልዋ ኣብዚ ቦታ የብሉን ክብል እንከሎ፣ ኣብዚ ዘለዉ ኤርትራውያን ግብሪ ዲያስፖራ ክኸፍሉ ጸቕጢ ይግበረሎምን ብመንግስቲ ምፍርራሕ ይገጥሙን እዮም። እዚ እውን ክለዓል ዘለዎ ጉዳይ እዩ ኢሉ። ኣባል ናይቲ ንመሰል ሓረስቶት ክጣበቕ ተባሂሉ ኣብ ቀረባ እዋን ዝተመስረተን ኣብ ዝሓለፈ ምርጫ ደሓን ዝኾነ ውፅኢት ዝረኸበን ምስ መራሕቲ ናይ ብርጌድ ንሓመዱ ክዘራረብ ድልየት ከም ዘለዎን ዝገለጸ ሰልፊ በይ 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 ዝኾነት ሞና ካይዘር ድማ ነቲ ኩነታት ኣመልኪታ ኣብ ዝሃበቶ መግለጺ፣ መጀመርታ ናይቲ ኣብ ኤርትራ ዘሎ መሪሕነት ደገፍቲ ብኸመይ ኣብዚ መንበሪ ፍቓድ ረኺቦም ክንርኢ ኣለና፣ ከምኡውን ብቐጥታ ዝመጽእ ሓደሽቲ ጠለባት ክንሪኦም ኣለና። ምስ መራሕቲ ናይ ብርጌድ ንሓመዱ እውን ክንዘራረብ ኣለና። ጎነጽን ዕንወትን ኣብዚ ተቐባልነት የብሉን፣ ግን ከኣ ነቲ ነዊሕ መሓውር ኣብ ኤርትራ ዘሎ መሪሕነት ንምምካት እንታይ ክግበር ከም ዘለዎ ክንዛተ ኣለና ኢላ። መራሒ ናይቲ ኣብ ዝሓለፈ ምርጫ ዝበዝሐ ድምፂ ብምርካብ ኣብ ፓርላማ እታ ሃገር ዝለዓለ ኢድ ሒዙ ዘሎ ኸርት ፊልደርስ ብዛዕባ እቲ ዘጋጠመ ተሪር መግለጺታት ብምሃብ፣ ሒዝካ ምስጓግ ጥራይ እዩ፣ ንምንታይ እዩ ፍርቂ ዓለም ሃገርና ክፍርሱ ናብዚ ሃገር ክኣትዉ ዝፍቀደሎም ዘሎ ብምባል ኣብ ትዊተር እውን ብተደጋጋሚ ኣብ ዝርግሖ ዘሎ ጽሑፋት ንሱ ነዚ ከምዚ ዓይነት ፍጻመታት ንምብዳህ ቀዳማይ ሚኒስተር ክኸውን ይደሊ ከም ዘሎ እዩ ብተደጋጋሚ ዝገልጽ ዘሎ። ኣብ ቀረባ እዋን ዝተመስረተን ኣብ ዝሓለፈ ምርጫ ጽቡቕ ዝኾነ ውፅኢት ዘመዝገበን ብፒተር ኦምዚኽት ዝምራሕ NSC ዝበሃል ሰልፊ ብወገኑ ብርጌድ ንሓመዱ ክእገድ ይኽእል ዶ ኣብ ዝብል ጉዳይ መርመራ ክግበር ድልየት ከም ዘለዎ ክገልጽ እንከሎ፣ እቲ ሰልፊ ብተወሳኺ ኣብ ጎነጽ ዝተሳተፉ ኤርትራውያን ካብቲ ሃገር ክስጎጉ ድልየት ከም ዘለዎ እውን ሓቢሩ። ኣባላት ናይዚ NSC ዝበሃል ሰልፊ ዝኾኑ ኢሳ ካርማሃንን ካስፐር ፌልድ ካምፕን ዝበሃሉ ኣባላት ፓርላማ ሆላንድ እውን ዝኾኑ ተወከልቲ ህዝቢ ኣብ ዝሃብዎ መግለጺ ድማ፣ ኣብቲ ሰልፎም ኣብዚ ጉዳይ ክገብሮ ዝደሊ ዘሎ መርመራ ብተወሳኺ ደገፍቲ ናይቲ ኣብ ኤርትራ ዘሎ መሪሕነት እንከለዉ ኣብ ሆላንዲ መንበሪ ፍቓድ ዝረኸቡ እንተልዮም ክምርመር፣ እንተልዮም ድማ ብኸመይ ረኺቦሞ፣ ከምኡ ድማ ንምንታይ ናብቲ ዝድግፎ ዘለዉ መሪሕነት ናብ ሃገሮም ዘይንሰዶም ብምባል ሰፊሕ መርመራ ክግበር ድልየት ከም ዘለዎም እዮም ገሊጾም። ኣብ ዝሓለፈ ምርጫ ሓቢሮም ብሓንሳብ ከም ሓደ ሰልፊ ዝተወዳደሩ ፔይፌይ ደኣ ክሮን ሊንክስ ዝበሃሉ ክልተ ሰልፍታት ድማ ነቲ ትማሊ ዘጋጠመ ጉዳይ መርመራ ክግበረሉ ኣለዎ ድሕሪ ምባል፣ ኣየኖት ጉጅለታት እዮም ኣብኡ ተሳቲፎም፣ ብኸመይ ከ ከምዚ ዓይነት ፍጻመ ካልኣይ ግዜ ከይድገም እንታይ ክግበር ኣለዎ መርመራ ክግበር ከም ዝደልዩ እዮም ገሊጾም ዘለዉ። ብሓፈሻ ድማ ኣባላት ባይቶ ሆላንድ ብዛዕባ እቲ ትማሊ ዘጋጠመ ጉዳይ ዓሚቕ መርመራ ክግበር ድልየት ከም ዘለዎም ገሊጾም ኣለዉ። ብዛዕባ እቲ ዘጋጠመ ፍጻመ ብተወሳኺ ፖሊስ ኣውፂኡ ኣብ ዘሎ ሓበሬታታት እቲ ፍጻመ ልዕሊ ትጽቢቱ ከም ዝነበረ ክገልጽ እንከሎ፣ ክሳብ ሕጂ 13 ውልቀ ሰባት ኣብ ትሕቲ ቀይዲ የእትዩ ከም ዘሎን ካብ ኣባላት ፖሊስ ድማ ብድምር ሸሞንተ መጉዳእቲ ከም ዝበጽሖም ሓቢሩ ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።